ኣይ ፈቨን ጓለይ፣ ከመይ ውዒልኪ? ደሓን እየ፣ ጽቡቕ። ስኸ? እንድዕለይ፣ ኣነሲ ቀጨውጨው እዩ ዘብለኒ ዘሎ። ዋ፣ ኢሂ፣ ኣይጠዓኽን ዲኺ? ኩሉ ኩሉ እዩ። ኢሂ፣ ምዃን ናይቲ ንፋስ ምቕያር ገለ እዩ ዝኸውን። ወሪድዎ ንፋስ። እንታይ ደኣ እሞ? ድኻም ከኣ መዓስ ቀልጢፉ ወጺኡ ኮይኑ ማማየ? ነዊሕ ሰዓታት ጉዕዞ ናይ ነፋሪት መድከሚ እንድዩ። ስቕ ደኣ በሊ እዛ ጓለይ፣ ስቕ በሊ። ነፋሪት ደኣ በጥ ኢልካ ትኸዶ ደኣ እንታይ ድኻም ኣለዎ ኢልክዮ? ኤ፣ ኣለዎ እባ። ካልእ ደኣ እሞ እንታይ ኣሎ? ኩሉ ኩሉ እኮ ኢለኪ እየ፣ ኩሉ ኩሉ እዩ። ደሓር ከኣ ኣነ ካልእ ሕማም የብለይን፣ ዘይምቕሳን እዩ ዘሕመኒ፣ ዝቐጨውጨው ዘብለኒ ዘሎ። እዋይ እዛ ማማ፣ እንታይ ዘይቕስን ኣለኪ? እ? ምስ ኣቦኺ ዶ ቅሳነት ኣሎ እዩ? ዘቕስን ሰብኣይ ድዩ ኣቦኺ? ወይ፣ እቲ ማማ እንታይ ኾንኪ ኢኺ ጓለይ? እንታይ ኾንኪ ኢኺ ትበልኒ? እንታይ ከ ዘይከውን? ኣውሪድለይ ዶ ዝፋን? ደሓን ክመጽእ እየ እሞ ማማይ፣ ክመጽእ እየ። ኮፍ ኢልና ክንዛረብ። ሕራይ ምጽኢ። እምበር ኣቦኺሲ ገለ እዩ ዓሺርዎ ዘሎ። ኣቲ ማማይ ከምኡ ደይትበሊ። ክብል እየ እቲ፣ ክብል እየ። እንታይ ማለት እዩ ከምኡ ይትበሊ ኢልካ ዘረባኺ? ደሓን ማማይ፣ መጻእኩ እሞ መጻእኩ። ምጽኢ? ሕራይ መጻእኩ። እዎ። ኣውሪዱለይ ዶ ዝፋን? እዋይ፣ እንታይ መዓት እዩ ወደይ እዚ? በዓል ቤቱ ቁሩብ ቁሩብ ልቢ ምዕባይ ክስእኑ? ባ፣ እንታይ ይበሃል ወደይ እዚ? እሞ ንዓና ሻሂ ክስትየካ። ዋ፣ ሕጂ ደኣ ቢራ ስትየና እምበር እንታይ ሻሂ ኢልካ? እሂ። ዋ፣ ሰበይትኻ መጺኣ ትርካዕ ወይለ። ናይ ሓጎስ እባ ቢራ ስትየና። ተኾነ ዊስኪ ምገበርካዮ። ኣየ ግርማይ፣ እንታይ ኣሎ ብዘይ ብኡስ ዘየስትየካ? ብዘይ ብኡ፣ ብዘይ ብኡ እንደይትብል። እስኻ ሕጂ ኩሉ ጀቦ ኣቦኻ መሊኣትልካ ኣላ ሰበይትኻ። ሕጂ ናይ ሓጎስ ቢራ ጥራይ ኣስትየና። ኣታ እንታይ ኢኻ ትብል እስኻ? ካብ መዓስ ከ ጁባይ ጎዲሉ ይፈልጥ? ኣነ ዋዝየካዮ ዘለኹ። መልስኻ ካብ ቀደምካ ብዓዲ ሃብታም፣ ብባሕሪ ሃብታም፣ ብቀደምካ ህጡር እንዲኻ። ከምኡ በል። ኣነ ህጥር ክብል ኣብ ነብሰይ እየ ዝኣምን። ሓደን ሓደን ክውትፈለይ ኣይደልን እየ። እወ፣ ጽቡቕ ኣለኻ። ናይ ካሊእ ተኾነ እምበሪ ደቅኻ እኮ ክውትፉልካን ደቅኻ ክቡኻን። ስምዓኒ፣ ደቁ ድሕግዝዎ እኮ እዝግሄር ድሃወይ። ጽቡቕ እኮ ኣለኻ። ደቅኻ ደኣ ካብኡ ሓሊፎም እንታይ ክገብሩልካ? እንተኾነ ግን ኣነ ኢድ ደቀይ ዋላ ካልእ ኣይተጸብየኒ እየ ዝብሎ ንፈጣሪ። ነዚ እምነት እዚ ሒዘ ኸኣ እሰርሕ ሓኾት። ሓቅኻ፣ ጽቡቕ ኣለኻ። ከምቲ ባዕልኻ ሰሪሕኻ ተምጽኦ፣ ከምቲ ጽዒርካ ተምጽኦ ክኸውን ኣይክእልን እዩ። ግን ናይ ደቅኻ ማለት ከኣ ናትካ ማለት እኮ እዩ። ትም ደኣ በል፣ ናትካ እዩ ናትካ። ኣናይ ደኣ ሻሂ ክስትየካ ሕጂ ብዚ ኢምፔርያል። ስማዕ እንዶ፣ እዛ ሰበይቲ እዚ ገለ ከይሓዘት ድያ መጺኣ? ኣንታ እንታይ ኢኻ ንድሕሪት ትመልሰና? ሒዛ ትምጻእ ኣይትምጻእ ኣነ ንዓኣ ቁዲሕ ኣይብላን እየ እኮ ኢለካ ኣለኹ። ኦ፣ ንግደፎ፣ ንግደፎ። እዛ ነገር ደስ ዝበለትካ ኣይትመስልን እያ ዘላ። ንግደፎ እወ፣ ንግደፎ። ዝፋን ግን ነብሳ ብጣዕሚ ጽቡቕ መጺኣ። ኣንታ ጽቡቕ ትመጽእ እምበር እንታይ ደኣ ክትከውን? ሰብ ነብሱ ጥራሕ እንድሕር ኮይኑ ብጫ እዩ፣ ዝኾነ ኣይብሉን። ዋ፣ ከመይ ከመይ እያ እዛ ዘረባ? ሰብ ብዛዕባ ከብዱ ጥራይ፣ ብዛዕባ ዝበልዖ፣ ዝሰትዮ፣ ዝኽደኖ ጥራይ እንተኾይኑ ዝሓስብ እንታይ ክኸውን ይኽእል? ኦ፣ ሕጂ ሸሊሕኻያ እዛ ነገር። ኣይተቓደኹምን ዲኹም? ደሓን ደሓን፣ ንግደፎ፣ ንግደፎ። ካብ ጀመርናዮስ ንቐጽሎ እባ። ኣንቲ ማማይ። ኣንቲ ማማይ ኣይትበልኒ። ኣነ ካብ ደቀይ ሓሊፈ ናበይ ዶ ኸይደ? ብደቀይ ክኸብር፣ ብደቀይ ክሕንቅቕ ኣይክእልን ድየ ኣነ? እንታይ ስለ ዝኾነ እዩ ከምዚ ገጨውጨውጨውጨው ዝብሎ ዘሎ? ማማ፣ ተረድእኒ እሞ። ክርዳእኪ እንድሕር ደሊኺ ዝርዳእ ተዛረቢ። ኣነ ዝጎቦ ጎቦ እንዳልካ ዘረባ ኣይብርሃንን እዩ። ማማ ማዓረይ፣ ከምዚ ዝበልክዮ ብደቂ ክትሕንቅቒ፣ ክትከብሪ፣ ርኢኽዮም ተሓጒስኪ ክትመጺ ትኽእሊ እንዲኺ። ግን ነዊሑ፣ ሕሰብዮ እሞ፣ 5 ዓመት ምሉእ። ዋላ 10 ዓመት ይኹን። ናይ እንዳ መን ኣቮካቶ ኢኺ ንስኺ? እሞ ንሱኸ እንታይ ይኹን? ንበይኑ? ከምኡ ኢልኪ ትመልስለይ? ኣንታይ ዝወዓልኩ ሰብ እየ ኣነ? ኣነ ዝፋን ኣነ ዶ? ኣነ ዶ ንበይንኻ ኩን ኢለየ? ገዛይ ዶ? ሓደ ኢሉ ኣይኮነን ገዲፍኒ ፈጨው ኢሉ ዝተመልሰ። እሞ ክትወሓጡ ክትረዳድኡ ነይርኩም። ኣይትነቓንቕኒ፣ ኣይትነቓንቕኒ ትም በሊ። ኦይ፣ ሕራይ በሊ። ትም በሊ ተልክኒ ትም እብል። እምበር እዚ ትም ዘብል ኣይኮነን። እዎ፣ ይኣኽለኪ፣ ይኣኽለኪ፣ እቲ ቆልዓ ይኣኽለኪ። ኧረ እንታይ ዝወዓልኩ ሰብ እየ? እንታይ ዝበደልኩ ሰብ እየ ኣነ? መመክሒ ሰብ ከይከውን ኢለ እምበር ፈትየ ዝመጻእኩ ከይመስለኪ በሊ። እምበር ኣቦኽስ ብህይወተይ ኣብዛ ምድሪ ዓለም እንከለኹ ከም ጥፍእቲ ዝተሓሰበለይ ኢሉ ጆርናሉ ኣዊጁ እዩ። ኣነ ግን ከም ግብሩ ይከድክዎ። መጽየ። እንታይ እዩ ክንዲ ከርነፍ፣ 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 ከርነፍ ዘብሎ ዘሎ? ክንዲ ቃሉ ዘኽበርኩ፣ ክንዲ ደቀይ ገዲፈ ዝመጻእኩ። ኣንቲ ማማ፣ እንታይ ዝጠብቕ ቆልዑ ኣለዎ ደቀይ ገዲፈ፣ ደቀይ ገዲፈ ትብሊ? እንታይ ሸገረኪ? ምዃን ኣየናይ ኢልክዮ? እምበር ንዓይሲ ዝጠቡ ቆልዑ እዮም እቶም ደቀይ። ስማዕ እንዶ ኣርኣያ፣ ሎሚ እኮ እስኻ ትመኽረሉ እምበር እስኻ ትምከረሉ ኣይኮነን። ደሓር ንገዛኻ ባዕልኻ ኢኻ ሰላም ተስፍነላ፣ ባዕልኻ ኸዓ ዕግርግር ተእትወላ። ኣንታ እቲ ምጽእ ኢላ ቁሩብ ጥቕስ ክትብል ዘይምኽኣላ እኮ እዩ መመሊሱ ዘሕርቐኒ ዘሎ። እዚ ኩሉ ዓመታት ጠፊኣ ብኽንደይ ዶማ እንዳ መጺኣሲ መሊሻ ፈጨጭ ክትብለለይ። ደሓን፣ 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 ደሓን። ሸለል በላ። እንታይ ደሓን ደኣ? ከመይ ኢሉ ደሓን ይኸውን? እቲ ይቕሬታ እንተተረፈስ ቁሩብ ጥቕስ ኣይትብልን? ኣነ እንዴ በዓል ቃል ኪዳና፣ ኣነ እንዴ ክብረታ። እዞም ቆልዑ እኮ ካባይ እያ ረኺባቶም። ንበይና ዶ ብንፋስ ወሊዳቶም እያ? እሞ ንሳ ተጋግያ፣ ንስኻ ኣይትጋገን ኢኻ። ንጌጋ እኮ ብጌጋ ኣይትእርሞን ኢኻ። ንሓደ እኩይ ነገር ብቕዱስ ኢኻ ትስዕሮ። ኣንታ ናይዚኣስ ትም ደኣ በል፣ ትም በል። ካብ ቀዳማያ ዳሕራያ እዩ ዝገድድ። ጸኒሑ ደምካ ዘፍልሕ እዩ ተግባራታ። እሞ ካብዚ ንላዕሊ እንታይ ኢልና ኢና ክንመኽረካ? ንስኻ ለባም ኢኻ። ካብ ሰብካ ንላዕሊ ትልብም ክንስኻሲ ናይ ዘይለባማት ትሰርሕ ኣለኻ። ምስ ገይረ ኢለካ እባ ልቢ፣ ልቢ ዕቢ። ልቢ ዕቢ። ልቢ ተዕቢኻ ኢኻ እኮ ምስ ለባማት ትቑጸር። ስማዕ ዝወደይ ብሩኽ፣ ኣቦኹም ኣብኡ ምሳኹም ኮይነ ይተሓጎሰ፣ ኣብዚ መጽየ ይተሓጎሰ። እማ፣ እንታይ እዩ ኮይኑ? እንታይ እሞ ፈሊጠ? ኣኺልዎ ከምዛ ተዋጋኢት ላም ገጭ፣ ገጭ፣ ገጭ እዩ ዝብል ዘሎ። ኦ፣ እቲ ዝለኣኽኩምሉ ገንዘብን ክዳውንትን፣ ዋ፣ ተሓሲምዎ እዩ ዘሎ። ዋ፣ እንታይ ኢኺ ትብሊ ዘለኺ? ከምዛ ዝብለካ። ነቲ ዝለኣኽኩምሉ ገንዘብ ይኹን ክዳውንቲ፣ ግደፍ ዶ ክኽደኑስ ቁሊሕ ኢሉ እኳ ይረኣያ። እንታይ መዓት እዩ እዚ? ዘይመጸ ትብል ነይሩ፣ መጺእክዮ። ካልእ እንታይ እዩ ዝብል ዘሎ? እንታይ እሞ ፈሊጠሉ? እቲ ጠባዩ ደይ ከምዚ ጠባይ ኣድገ በቕሊ እዩ። ትም ደኣ በል ኢኻ ምስ ወደይ። ዘላደየኒ ጠባይ እንድዩ፣ ስቕ ደኣ በል፣ ባዕለይ እየ ዝፈልጦ። ሕጂ ከመይ ኢኹም ዘለኹም? ከመይ ኣለኹም ማለት እዩ? እንታይ ከመይ ከመይ ክትብለሉ ደኣ? ንህልካ ከምዛ ኣብ ሓንቲ ገዛ ዘየለና፣ መዓልኪ የብሉ፣ ሓደርኪ የብሉ፣ ትብትብ ኢሉ እዩ ዘሎ። ኣይትዘራረቡን ኢኹም? ዋ፣ እንታይ ምዝራብ ኣልይዎ? ኣቦኻ ተነፊሑ እዩ ዘሎ፣ ተነፊሑ። እንታይ ደኣልና እሞ ንገብሮ? ግደፋ እንዶ ግደፎ። ኣበይ ክበጽሕ ምዃኑ ክንሪኦ እየ ደልየ ዘለኹ። ኣነ ደጓሃየኒ ኸኣ ናይታ ግናይ ሓፍትኻ። ካን ኣኺልዋ ከምዛ ኣኽሰይ ምስኡ እያ ኮይና ዘላ። ከመይ ማለት እዩ ምስኡ ምዃና? ምስኡ ምዃን ማለት ደኣ ደንጒኽዮ ዶ? ዓመታት ኮይኑ ዶ? እንታይ ዶስ? ኣበይ ዶስ እያ ትብል? ዋ፣ እንታይ ገደሳ ንሳ? ኣፍካ ሓዚ ዘይትብልያ። ዋ፣ ወሪድኒ። እንታይ ኣፋ ክትሕዛ ደኣ? መልሓሳ ደኣ ጭርም ትበል እምበር ትጨርመና። ደሓን ማማ፣ ኣነ ኣብዚ ቀረባ እዋን ክመጽእ ክፍትን እየ። ዋ፣ ንመን ክትርኢ ኢልካ ክትመጽእ? ኣነ ኸኣ መጸካ እምበር ናብ መን ክትመጽእ ኣታ? እንታይ ክትመጸሉ? ዋ። ደሓን፣ ደሓን፣ ደሓን። እብለካ እንድየ ዘለኹ። እንተ ኣቦኻ ብቕርኑ እዩ ክቕበለካ። ጉሂኻ ክትምለስ ተዘይኮይኑ እንታይ ክትመጸሉ እንታ ጆን ወደይ? ዋ። ዋ። ምደወልኩሉ እኮ፣ ግን ጽቡቕ ኣይክምልሰለይን እዩ። ዋይ፣ ኔበሎ። እንዶ ወፀ እዩ ተኣፉ። ስቕ በል፣ ስቕ በል፣ ስቕ በል። ዋይ፣ ከይትድውለሉ። ከጉህየካ እዩ፣ ከጉህየካ፣ ከይትድውለሉ፣ ከይትድውለሉ ኢለካ ኣለኹ። ማማ፣ እወ። ብዝኾነ ንስኺ ከኣልዮ። ከኣልዮ እሞ፣ ከኣልዮ ኢና ክንብል። እዋእ። ይከኣል ዶ እሞ ኢልካዮ ኢኻ ኣንታ ሃንስ ወደይ? እንታይ ደኣ እሞ ክትገብሪ? ከኣልዮ እምበር። ዋእ፣ እንዴ? ኣኸኣሎ ደኣ ሃበኒ እምበር፣ እንድዒ ከምዚ ኢልካሲ ድከኣል ኣይኮነን። ከምዚ ኢልካ ናብራ ኣይኮነን፣ ሃንስ ወደይ፣ ናብራ ኣይኮነን፣ ናብራ ኣይኮነን። እቲ ፍጹም ከ ስቕ ድዩ ዝብል? ዋይ፣ ደይ ንሱስ ሓደ ታዕናን እዩ። እቲ ልቡ መዓስ ይርከብ ኮይኑ? ዋእ። ወ፣ ኩሎም ልቦም ኣሸፊቶም እዮም ዘለዉ። ልቦም ሸፊቱ እዩ ጆን ወደይ። እወ። ደሓን፣ ደሓን ማማ፣ ኣጆኺ። ብዙሕ ኣይትጨነቒ። ሰይ፣ ሰይ። ኣጆኻ ይበልካ እቲ መድሃኔኣለም ኣቦይ። ኣጆኻ ትበልካ ኪዳነ ምህረት። እሞ ቻው በሊ ማማ። ሕጂ ስራሕ ሕብገስ እየ ዘለኹ። በል ደሃይ ኣይተጥፍእ፣ ደውለለይ ኢኻ። ሕራይ። ጽኑዕ ርገጽ ዝወደይ፣ ጽኑዕ ርገጽ። ክድውለልኪ እየ ማማየ። ሕራይ። ሕራይ ዝወደይ። ቻው፣ ቻው። ቻው፣ ቻው በል። ሰይጣን በዓል ባባ ብጫ ሃይለካ። ንሱ ይሓገዘና፣ ንሳ ይሓገዘትና። ኣብዚ ዕድመ እዚ በጺሖም ክተሃላለኹስ ፈጺሙ እኳ እዩ ዘይወሓጠልካ። ናይ ባባ ልቢ ደኣ ቀረባ እኮ እያ ነይራ። ናይ ማማ ግን ኣዝያ ተሪራ ኣላ። ዋ፣ ክሳብ ክንድኡ ትሪ? እንታይ ኣምጽኦ? እምበር ንሱ ደኣ ብጽቡቕ እኮ እዩ ተቐቢልዋ ነይሩ። ኣታ ንሳ ኸኣ እኮ እታ ከም ጥፍእቲ ዝተሓሰበለይ ኢሉ ጋዜጣ ዘውጽኣ ኣሕሪቓታ። ዋ፣ ስምዒ እንዶ። ካብ 5 ዓመት ካብ ናብራኻ፣ ካብ ገዛኻ፣ ካብ ሓዳርካ ምጥፋእ እንታይ ግድሎ እዩ? ዋ፣ መሊሳ ኸኣ ብላዕሊ ትኾነሉ? ሓቂ ክንዛረብ ተደኣ ኮይና፣ መጠኑ ዝሓለፎ ጌጋ እያ ትጋገ ደላ። ዝቐደመ ጌጋ ዘይኣክል። ኦ፣ በል ፍጹም ሓወይ፣ ኣብ ቅድሚኣ ከም ገለ ኢልካ ከምዛ ዘረባ ከይተምልኦ። ባቃ ከይትብል። ኣንቲ ከምኡ ኢልና ደኣ ከመይ ኢልና ክንዛረብ? እቲ ሓቂ ግን ንሱ እዩ። ሓቂ ተዛሪብካ ከተሳንዮምን ክተቀራርቦምን ስለ ዘይንኽእል ኢና መንጎኛ ዘረባ ንጥቀም ዘለና። እምበር እቲ ሓቂ ጠፊኡና ኣይኮነን። ማማኺ ግን ብዘይ ንሱ እውን ምሳይ ጽቡቕ የላን። ጸግዒ ናቱ እዩ በሃሊት እያ። ኣንታ ምስ ኩላትና እኮ እያ ጽቡቕ ዘየላ። ግን ፍጹመይ ንሕና እቲ ንኽልቲኦም ዝሓይሽ ጥራይ ኢና ክንገብር ዘለና። እሱ እዩ እንታይ ደኣ። ተቐርቂርና እኮ ሜትና። እንታይ ደኣ እሞ ክንገብር? ንቅርቀር ኢና እምበር። ስማዕ እንዶ ጆን፣ ኣብ ርሑቕ ዘሎ ሰብ ክፈርድ ኣይክእልን እዩ። ንስኻ ብዝኾነ መለክዒ ናይ ሓዲኦም ጸግዒ ክትከውን የብልካን። ንኽልቲኦም ወለድኻ እዮም ብሓደ ዓይንኻ ክትሪኦም ክትክእል ኣለካ። ኣነ ኸኣ እሞ። ኖ፣ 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 ኖ። ኣነ እኮ እሞ ኣይትበል። ኣነ ሓቂ እየ ዝዛረብ ዘለኹ። መጀመርያ ሓቂ ክንዛረብ ተደኣ ኮይንና፣ እዚ ጉዳይ እዚ ናብዚ ደረጃ እዚ ዘብጻሕካዮ ንስኻ ጥራይ ኢኻ። ዋእ፣ ከመይ ጌርካ ከምኡ ትብል? እንታይ ዓይነት ዘረባ ኢኻ ትዛረብ ዘላ? ስምዓኒ እንዶ፣ ኣነ ሓቂ እየ ዝዛረበካ ዘለኹ። ከመይ ጌርካ ሓቂ እዛረብ ኣለኹ ትብል? እቲ ትብሎ ዘለኻ ሓቂ ንዓኻ እምበር ንዓይ ኣይኮነን። ስምዓኒ እንዶ ጆን፣ ንነብስኻ ሓራ ክትገብር ወይ ክትከላኸል ዘይኮነ ክትርዳእ ኢልካ እሞ ፈትን። ብዓይኒ ሓቂ ክንዛረብ ተደኣ ኮይንና፣ ማማ ካብ ትመጽእ ንባባ ደዊልካ ረኺብካዮ ትፈልጥ ዲኻ? ንዓ ጥራሕ ደይኮንካ ስጋብ ሕጂ ደዊልካ ትረኽባ ዘለኻ። ጽቡቕ ስለ ዘይምልሰለይ እኮ እየ። ከመይ ገይሩ እሞ ጽቡቕ ክምልሰልካ? ጽቡቕ እንተ ደይተዛሪብካዮ እኮ ጽቡቕ ክምልሰልካ ኣይክእልን እዩ። ኣንታ እቲ ዝሰደድኩሉ ገንዘብ ኹን ካልእ ክሳብ ሕጂ እኳ ዘይተቐበላ። ስማዕ እንዶ ጆን፣ ንዕኡ ገንዘብ ዘይኮነ ክብሪ እዩ ዘድልዮ። ናይ ውላዱ ሓልየት፣ ፍቕርን ክብርን እዩ ዘገድሶ እብለካ ኣለኹ። ኣቦይ ምባል እዩ ዘድልዮ። ንሱ ኸኣ ደዊልካ ቅሬታ ስለ ዘይሓተትካዮ ተቐይሙልካን ጸሊኡካን እዩ ዘሎ። ዋ፣ ሰብ እሞ 5 ዓመት መመላእታ ሰበይቱ ሒዝካያ ኮፍ ኢልካስ ይቕረ በለለይ ክትብል ከማን ቁሩብ ኣይትድውለሉን? ንወላዲኻ ይትረፍ ዶ በዲልካዮ፣ ዋላ ከይበደለካ እውን ይቕሬታ እንተሓቲትካዮ ጽቡቕ እዩ፣ ክብረት እዩ ዝስምዖ። ሄሎ። ሄሎ፣ ባባ፣ ኣነ ዮሃንስ እየ። ከመይ ኣለኻ? ደሓን እየ ይመስገን። ባባየ፣ ኩሉ ነገር ተረዲኡኒ እዩ። ኣብ ዝርዝር ከይኣቶና በዲለካ እየ። ይቕሬታ ክሓትት እየ ደዊለልካ ዘለኹ። እዋእ፣ ሎሚ ደኣ መን ልቢ ሰኹዒልካ ወደይ? ብሓቅስ ይቕረ በለለይ ክትብል ደዊልካለይ? እወ ባባየ፣ ተንበርኪኸ ይቕሬታ ዝሓተካ ዘለኹ። ይቕረ በለለይ። ደሓን ኣይትንበርከኽ ዝወደይ፣ ይቕረ ኩንካ። ውሉድን ወላድን ደኣ ግደፍ ይቕረ ተሓታቲቶም ኣብኡ ከለዉስ ንመን ዶ ክወሃሃቡ እዮም? ኩሉ ደምሲሰዮ ኣለኹ ዝወደይ። በቃ፣ በቃ ባባየ፣ ኣነ ኸኣ ክድምሰስ እየ ዝደልዮ ዘለኹ። ፈጺምካ ነቲ ዝሓለፈ ካብ ልብኻ ሕኸኮ። ኣሓኩ እምበር ድሕሪ እዚ ደኣ እንታይ ዘሎ እዩ? ኣቶ ግርማይ፣ እዚ ነገር እዚ ዝገበርና ጌርና ክንፈትሖ ክንክእል ኣለና። እንታይ መስለካ ፍጹም፣ እዚ ነገር እዚ ዘይጸዓርናሉ ዘይደኸምናሉ ኣይኮነን። ግን ልቢ ስብር ተበለት እምበሪ፣ ልቢ ተተሪራ ዕርቂ ዝበሃል የለን። ገለስ ክንገብር ክንክእል ኣለና እምበር፣ ከምዚ ኢሎም ክነብሩ ይክእሉን እዮም። በዚ ጉዳይ እዚ እኮ ኩላትና ኢና ተሳቒና፣ ኩሉ ስድራ ቤት ተሸጊሩ። ዝሳቐዩ እወ፣ ኣይኮነን ንስኻትኩም ስድራ ቤትኩም ከም ዘጋጢሞም፣ ተራ ትፈልጦ ሰብ ከምኡ ከጋጥሞ ከሎ እንዲኻ ትሳቐይ። ስቓይ ትብል ኳ ከየናይ ስቓይ? በል እስከ እግዚኣብሔር ተሓወሶ፣ ንሕና ክንጽዕር ኢና፣ ክንደክም ኢና። ብሩኽ መዓልቲ የውዕለና። ኣሜን፣ ኣሜን። እዚ እሞ መን እዩ ዝባርኾ? ባባ ግርማ ይባርኾ። ዋትሪኦም ጓለይ፣ ኣቦኺ ከሎስ ንዓይ ቁረሶ ትብልኒ? ኩልና ሓደ። ቁረሶ እንዶ። መሰታኻ ዲኻ ትገብሮ ደሊኻ? መሰታ እንታይ ፍልልይ ኣለና? ኣብልካ ግን ደሓን። ከተርገኒ ደሊኻ ደኣ? ሳኳ ትኣርግ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ባሪኽካን ቀዲስካን ሃበና ጎይታይ፣ ፍቕርን ሰላምን ኣውርደልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ከምቲ ፍቓድካ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና በደሎም ከም ዝሓደግናሎም በደልና ሕደገልና። ኣብ ኣቋርጥ። ሂታ ተኾንካ ኣብ መንጎ ጸሎት። ኣቋርጥ ደኣ። እቲ ንብሎን እቲ ንገብሮን እኮ ሓደ ክኸውን ኣሎ። ግብርናን ጸሎትናን እኮ ክሳነ ኣለዎ። ናይ መን በደል ምስ ሓደግካ ዳ ኢኻ ከምቲ ዝበደልናዮም በደልና ሕደገልና ትብል? ከምኡ ክትብል ተኾንካ እኮ እስኻ መጀመርያ ሓዳግ ክትከውን ክትክእል ኣለካ። ኣንታ ግርማይ? ኣንታ ግርማይ ኣይኮነን። ንዙፋን ሕዚ በደል ሓደገና። በሉ ኩሉ ሓዲገዮ ኣለኹ። ኣብዚ እኒኻ ዘረባ። ኣብዚ እኒኻ ዘረባ። ሕጂ ጽቡቅ ኮይኑ። ግርም ሕራይ። ኣነ እውን ሓዲገዮ ኣለኹ። እንታይ ዶ ደኣ ኣለኒ? ሕጂ ጽቡቅ ኮይኑ። ሕጂ ሰላም ኮይኑ። እ? ሕጂ ጽቡቅ ኮይኑ። ሕጂ ሰላም ኮይኑ። ሰላም ኩሉ ግዜ ብሕድገት እያ ትመጽእ። ሕጂ ጽቡቅ ኮይኑ።